ሰላም ሰላም ክቡራት ሰማዕቲ፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ እግዚኣብሔር ብርሃኑ ገጹ የብርሃልኩም። እግዚኣብሔር ሰናይ እዩ። ኣብ ዝሓለፈ ትምህርትና ክርስቶስ ኣብ ብሉይ ኪዳን ብዝብል ኣርእስቲ ዝጀመርናዮ ቀዳማይ ክፋል፣ ሎሚ እቲ ካልኣይ ክፋል ቀጻሊ እውን እናሰዓበ ዝኸይድ ትምህርቲ እዩ እሞ፣ ክርስቶስ ኣብ ብሉይ ኪዳን፣ መጽሓፍ ቅዱስ ኣብ ክልተ ይኽፈል፣ ብሉይ ኪዳን፣ ሓድሽ ኪዳን። ብሉይ ዘበሎ ምኽንያት ቅድሚ እቲ ሓድሽ ንደቂ እስራኤል እግዚኣብሔር ብሙሴ ዘቖሞ ሕጊ ብሉይ ኪዳን ተባሂሉ፣ ክርስቶስ ነቲ ኣብ ብሉይ ኪዳን ስርዓት ኮይኑ ዝጸንሐ፣ ምስሊ ኮይኑ ዝጸንሐ፣ ምሳሌ ኮይኑ ዝጸንሐ፣ ጽላሎት ኮይኑ ዝጸንሐ መተካእታ ክኸውን፣ ነቲ ጽላሎት ክትክእ ዝመጸ፣ ነቲ ጽላሎት ሓቂ ክገብር ዝመጸ ክርስቶስ ብደሙ ሓድሽ ኪዳን ስለ ዘቖመ ሓድሽ ኪዳን ንብል። ስለዚ ክርስቶስ ኣብቲ ቅድም፣ ቅድሚ ሓድሽ ኪዳን ምጽሓፉ ክርስቶስ ነይሩ ድዩ? እተን ብሉይ ኪዳን ዘለዋ ጽሑፋት ብዛዕባ ክርስቶስ ድየን ዝዛረባ ወይስ ካልእ ኣርእስቲ ኣለወን እዩ? ስለምንታይ ህዝብና ክርስቶስ ገዲፉ፣ የሱስ ክርስቶስ ገዲፉ ካልእ ክጽውዕ ዝውዕል? ኣበይ ዘሎ እቲ ስሕተት? ናይቲ መጽሓፍ ስሕተት ድዩ? ናይቶም ኣገልገልቲ፣ ናይቶም መማህራን ዝበሃሉ፣ ናይቶም ነቲ ቃል ሒዞም ዘይኮነ ዝምህሩ ናይ መን እዩ? መጽሓፍ ቅዱስ እንታይ ይብል ክንርኢ ኢና። ካልኣይ ክፋል ክርስቶስ ኣብ ብሉይ ኪዳን፣ ድሓር ድማ ክርስቶስ ኣብ ሓድሽ ኪዳን ክንርኢ ኢና። እናቐጸለ ዝኸይድ ትምህርቲ እዩ። እምበኣር እግዚኣብሔር ክዛረበናን ክምህረናን ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም በዚ ቅዱስ ቃልካ እግዚኣብሔር ክትዛረበና፣ ሰብ መንፈስ ኣለዎ እሞ ናብ መንፈሱ ኣትዩ ክልውጦ፣ ኣእምሮ ኣለዎ እሞ ንእምርኡ ድማ በዚ ቃል እዚ ክሕድሶ፣ ስጋ ኣለዎ እሞ በዚ ቃል እዚ እግዚኣብሔር ኣምላኽ ክፍውሶ ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ስለ ህያው ቃልካ ተመስገን። እዚ ቅዱስ ጽሑፍ እዚ ስለ ዝሃብካና እሞ ብኡ ክንምራሕ ክሳዕ ሕጂ ዝዓቆርካልና ንስኻ ኢኻ እሞ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ ብየሱስ ክርስቶስ ስም፣ ኣሜን። መበገሲ ንባባትና ኣብ ወንጌል ዮሃንስ ምዕራፍ 5፣ ኣብ ወንጌል ሉቃስ ምዕራፍ 24፣ ኣብ መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 2፣ ኣብ ዕብራውያን ምዕራፍ 1፣ እንደገና እውን ኣብ ዕብራውያን ምዕራፍ 10 ዘንበብናዮ ኣብዚ ክፍሊ እዚ እዩ መበገሲና። ሎሚ እውን ዕብራውያን 10 ክንርኢ ኢና። ሆሴዕ ምዕራፍ 12 እውን ስለምንታይ እቲ ዕብራውያን ምዕራፍ 1 ኣምላኽ ቀደም ነቦታትና ብዙሕ ሳዕን ብብዙሕ መንገድን ነቦታትና ምስ ተዛረቦም፣ ኣብዘን ዳሕሮት መዓልታት ግና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠሮ ወዱ ገይሩ ተዛረበና ኢሉ። ቀደም ኣብ ብሉይ ኪዳን ብነቢያት ይዛረቦም ነይሩ። ብብዙሕ መንገድን ብብዙሕ ምሳሌታትን ራእያትን ምስልታትን ተምሳላትን ጽላሎት ኮይኑ ጸንሐ። ብዙሕ ድሓር ክርስቶስ ተኪእዎ። ሰምዕ እዝኒ ዘላቶ ይስማዕ። ክድሕን ዝደሊ ነዚ ቃል እዚ ሰሚዑ ይድሓን፣ ይለወጥ። ነቲ ክቡር ካብቲ ሕሱር፣ ነቲ ሓቂ ካብቲ ሓሶት ክፈሊ ዘኽእል ሓቂ እዛረብ ኣለኹ። እምበኣር ናብ ሉቃስ ኬድና ብሉይ ኪዳን ኣብ ክንደይ ከም ዝኽፈል ንምዝካር ዝኣክል ክዛረብ እየ እሞ፣ ሉቃስ ምዕራፍ 24 መጀመርያ ሓምሻይ ምዕራፍ እንታይ ኢልዎም? ኣብ 38 ክሳዕ 40 ዘሎ ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም። ምንባብ ጥራይ ዘይኮነስ ምምርማር። ንሳተን ግና ብዛዕባ እየን ዝዛረባ ወይ ዝምስክራ። ጽሑፋት ብዙሕ ቁጽሪ እዩ፣ ዝዛረባ ብዙሕ ቁጽሪ እዩ። ስለዚ ነዚ ብዙሕ ቁጽሪ ወንጌል ሉቃስ ኣብ ሰለስተ ከፊልዎ ኣሎ። ብዛዕባ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም። ሰብ ብዙሕ ግዜ ክፈልጥ እዩ ዝደሊ። ህይወት ግን ኣብ ፍልጠት ኣይኮነን ዘሎ፣ ኣብ የሱስ። ትሕት ኢልካ፣ ተነሲሕካ፣ ጎይታ ኢልካ ብትሕትና እንተዘይተቐቢልካ ይሓልፈካ፣ ይሓልፈኪ። እታ ህይወት ኣብ ክርስቶስ ከም ዘላ ኣብቲ ቀዳማይ መልእኽተይ ኣሕሊፈ ኣለኹ። ህይወት ምእንቲ ክትረኽቡ ግና ናባይ ክትመፁ ኣይትደልዩን ኢኹም። ድልየት የብሎም። ኣነ ውዳሴ ሰብ ኣይቅበልን እየ ኢልዎ። እዚ ተን ጽሑፋት ኢልዎን ዘሎ ሲ ኣብ ሉቃስ ከፊልዎ ኣሎ። ኣብ ክንደይ? ሉቃስ 24 ካብ 44 ክሳዕ 45። ንሱ ድማ መን? የሱስ። እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባ እተጻሕፈ ኩሉ ክፍጸም ይግብኦ ኢሉ ኢለ ዝነገርኩኹም ቃለ እዩ በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም። በቲ ተኸፍተ ቅዱስ ቃሉ በሪህሎም። ሽዑ ክርስቶስ ሓሳረ መከራ ክጸግብ፣ ሳልሰይቲ መዓልቲ ድማ ክትንስእ፣ ካብ ሙታት ክትንስእ፣ ብስሙ፣ ብስም ካልእ ኣይኮነን። ካልእ ኣስማት ክትጽውዑ ትውዕሉ ሲ ካበይ ኢኹም ኣምጺኹሞ? መምሃራንኩም ካበይ እዮም ኣምጺኦሞ? ካበይ? ብስሙ ኸዓ ንስሓን ሕድገት ሓጢኣትን ካብ የሩሳሌም ጀሚሩ ኣብ ኩሉ ኣህዛብ ክስበኽ። ካብ የሩሳሌም ጀሚሩ ንኹሉ በጺሑ። ኤርትራ በጺሑ፣ ኢትዮጵያ በጺሑ፣ ኣብ ኣሜሪካ በጺሑ፣ ቻይና በጺሑ፣ ሩስያ በጺሑ፣ ህንዲ በጺሑ፣ ኤሮጳ በጺሑ፣ ኣብ ኩሉ በጺሑ። እሞ እቲ ባኹም ዝበጽሐ ከመይ ገይሩ ፍልይ ዝበለ ይኸውን? ክኸውን ኣይክእልን እዩ። ስለዚ መስሓት ኣለዉ ማለት እዩ። መዳናገርቲ ኣለዉ ማለት እዩ። ፍለዮም፣ ኣለልዮም። እዚ ክርስቶስ ምስ ተንስአ ኣብ ሳልሳይ መዓልቲ ተዛረቦ እዩ። እንታይ ድዩ ዝብል ኣብ ቁፅሪ 36? እዚ ክዘራረቡ ከለዉ እቶም ክልተ የሱስ ባዕሉ ኣብ ማእከሎም ደው ኢሉ ሰላም ንዓኻትኩም ይኹን በሎም። ምስ ተንስአ ኣብ ሳልሳይቲ መዓልቲ ንሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ። ንሱ ኸዓ እንታይ ኮንኩም ደኣ ኢኹም እትስንብዱ? ከም ዝበለ ሓሳብ ከስለምንታይ ናባኻትኩም ይመጽእ ወይ ይለዓል? ኣነ ባዕለይ ምዃነይ ኣእዳወይ ኣእጋረይ ረኣዩ። ተሸንከርኩሉ፣ ተወጋእኩሉ። ከምዚ ንዓይ ዘሎኒ እትርእይዎ ዘለኹም ንመንፈስ ሲ፣ ረቂቕ መንፈስ ሲ ስጋን ዓጽምን የብሉን። እሞ ኣረምሲስኩም ረኣይኒ በሎም። እዚ ኢሉ ኣእዳውን ኣእጋሩን ኣርኣዮም። ንሳቶም ከዓ ተገሪሞም ብሓጎስ፣ ምኽንያት ገና ምእማን ስለ ዝሰኣኑ። ንሱ ገለ ዝብላዕ ዘለኩም ካልኣይ መረጋገጺ ኣብዚ ዶ ዝብላዕ ኣለኩም በሎም። ንሳቶም ከዓ ሓደ ምቃል ጥቡስ ዓሳን ጎጎ መዓርን ሃብዎ። ተቐቢሉ ከዓ ኣብ ቅድሚኦም በልዐ ምስ በለ፣ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ እተጻሕፈ፣ ብዛዕባ መላእኽቲ ዶ ኢሉካ እዩ? ብዛዕባ ወላዲቱ ማርያም ዶ ኢሉካ እዩ? ብዛዕባ ካልኦት ዶ ዘይረኣናዮም ወይ ዝሞቱ ኢሉካ እዩ? ኢሉካ ድዩ? ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሉ። እቲ ብዛዕባ ዝተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርኩኹም ቃለ እዩ በሎ። ስለዚ ናይ ትንሳኤ ኩሉ ምስክር ሲ ኣብ ጽሑፍ ስለ ዘሎ እዩ እምበር፣ ሕጂ እውን መጽኤ ስለ ዝረኣኹምኒ፣ ስለ ተንስኤ ኣብ ቅድሜኹም ኣረምሲስኩም ረኣይኒ ስለ ዝበልኩ ዘይኮነ፣ ኣብ ቅድሜኹም ስለ ዝበላዕኩ ዘይኮነ፣ ንዓይ ኣቐዲሞም ቅድሚ መከራ ምጽጋበይ፣ ቅድሚ ምትንስአይ ብሉይ ኪዳን ዳዊት ተዛሪቡ፣ ሙሴ ተዛሪቡ፣ ነቢያት ተዛሪቦም እዩ ዝብሎም ዘሎ። ጽሑፍ ይዓቢ ካብ ተኣምራት፣ ካብ ራእይ ካብ ኣብ ቅድሚ ዓይንኻ ዝኸውን ፍጻሜታት ቃል ኣምላኽ ጽሑፍ ይዓቢ። እሞ ኣብ ክንደይ ከፊልወን? ኣብ ሕጊ ሙሴን ነቢያትን መዝሙራትን። ስለምንታይ መዝሙራት ኢሉ? ኣብ መዝሙር ዳዊት እቲ መጽሓፍ ኣብ ሓሙሽተ ስለ ዝኽፈል ሓሙሽተ መጽሓፍቲ ኣለዉ። ካብ ምዕራፍ 1 ክሳዕ ምዕራፍ 41 ቀዳማይ መጽሓፍ፣ ካብ 42 ክሳዕ 72 ካልኣይ መጽሓፍ፣ ካብ 73 ክሳዕ 145 ዘሎ ክሳዕ 106፣ ካብ 73 ክሳዕ 106 ዘሎ ሳልሳይ መጽሓፍ፣ ካብ 106 ክሳዕ 114 ከባቢ ዘሎ ራብዓይ መጽሓፍ፣ ብድሕሪኡ ክሳዕ መወዳእታ ዘሎ ሓምሻይ መጽሓፍ። እግዚኣብሔር ተመስገን ይኹን። ኣብዚ ንህለ ካብ ቀዳማይ ምዕራፍ ክሳዕ 41 ቀዳማይ መጽሓፍ፣ ካብ 42 ክሳዕ 72 ካልኣይ መጽሓፍ፣ ካብ 73 ይቕሬታ ክሳዕ 89 ባዕልኹም ረኣይዎ ኣብቲ መጽሓፍ ቅዱስ ሳልሳይ መጽሓፍ፣ ካብ ምዕራፍ 90 ክሳዕ 106 ራብዓይ ምዕራፍ፣ ካብ 107 ክሳዕ መወዳእታ 150 ከዓ ሓምሻይ። ነቢያት ከዓ ኣብ ክልተ ይኽፈሉ። ዓበይቲ ነቢያት እቶም ዝነውሐ ዝጸሓፉ ከም በዓል ኢሳያስ፣ ኤርምያስ፣ ሕዝቅኤል፣ ዳንኤል፣ እዚኣቶም ዓበይቲ ይብልዎም ብዙሕ ስለ ዝጸሓፉ። ንኣሽቱ ዝብልዎም ድማ ሓፂር ሓፂር ስለ ዝጸሓፉ ድማ በዓል ሆሴዕ፣ በዓል ኣሞፅ፣ በዓል ዮኤል፣ ካልኦት በዓል ሃጌ፣ በዓል ኣምባቆም ጸሓፍዎ ድማ ንኣሽቱ መጽሓፍቲ ኢሎም ይሰምይዎም። መጽሓፍቲ ሙሴ ሕጊ ኸ ኣብ ሓሙሽተ ይኽፈል ኢለ ነጊረኩም እየ። ኦሪት ዘፍጥረት፣ ኦሪት ዘፀኣት፣ ኦሪት ዘሌዋውያን፣ ኦሪት ዘኍልቍ፣ ኦሪት ዘዳግም። ኣብዚ ኩሉ መጽሓፍቲ እዚ ኢየሱስ ጥራይ እዩ ዘሎ። ብምሉእ መጽሓፍ ቅዱስ ብዛዕባ ምድሓን ዝዛረብ ስለ ዝኾነ ብምሳሌ፣ ብራእይ፣ ብዝተፈላለየ መንገዲ እግዚኣብሔር ክዛረብ ጸኒሑ። ኣብ ዕብራውያን ዘንበብናዮ ምዕራፍ 1 ኣይትረስዕ፣ ኣይትረስዕ እዩ። እንታይ ኣንቢብና ኣብ መልእኽቲ ዕብራውያን ምዕራፍ 1 ቁፅሪ 1ን 2ን እንታይ ድዩ ዝብል? ኣምላኽ ኢሉ፣ ኣምላኽ ብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም ኣብዘን ዳሕሮት መዓልታት ንዓና በቲ ወራስ ኩሉ ዝገበሮ ብኡ ንዓለም ዝፈጠሮ ወዱ ገይሩ ተዛረበን። ዳሕሮት መዓልታት ዝበሃል ኢየሱስ ብስጋ ካብ ዝመጽእ ክሳዕ ካልኣይ ብምጽኣት ዝመጽእ ዘሎ ዳሕራይ ዘመን ይበሃል። ኣብዘን ዳሕሮት መዓልታት ወይ ዳሕራይ ዘመን ንዓና በቲ ወራስ ኩሉ ዝገበሮ፣ ወራስ ኩሉ ብኡ እውን ዓለም ዝፈጠረ እቲ ዝዓበየ መልእኽተኛና ኮይኑ ናብዚ ብስጋ ዝመፀ ንዑ ስምዕዎ ዝበለ መን? ሙሴ። ንዑ ዘይትሰምዕ ነፍሲ ካብ ህዝባ ክትምንቆስ እያ። ግብሪ ሃዋርያት ምዕራፍ 3 ካብ 17 ክሳዕ 23 ኣንብቦ። ከምዚ ኸማይ ዝበለ ነቢይ ከተንስኣልኩም። ንዑ ዘይትሰምዕ ነፍሲ ካብ ህዝባ ክትምንቆስ እያ። ማርያም ኣብ ወንጌል ዮሃንስ ንዑ ስምዕዎ ኢላቶም ኣብቲ መርዓ። እግዚኣብሔር ባዕሉ ኣብ ማቴዎስ ምዕራፍ 3 ኣብቲ ጥምቀት ኣብቲ ዮርዳኖስ ክጥመቕ ከሎ ብዮሃንስ መጥምቕ እዚ ብኡ ዝሰመርኩ ፍትው ወደይ እዩ ኢሉ መስኪሩ። ኣብ ምዕራፍ 17 ምስ ሰገረ ነቶም ሰለስተ ያዕቆብ፣ ዮሃንስ፣ ጴጥሮስ ሒዙ ምስ ደየበ ኸዓ ኣብ ደመና ሙሴን ኤልያስን ምስ ተገልጹ ደመና መጺኡ እግዚኣብሔር ተዛሪቡ እዚ ብኡ ዝሰመርኩ ፍትዊ ወደይ እዩ ንዑ ስምዕዎ። እሞ ጽሑፋት ከ ኩሎም ከዓ ከመልክቱ ጸኒሖም። ኩለን ጽሑፋት ብዛዕባ እየን ዝምስክራ። ዮሃንስ መጥምቕከ ክመጽእ ርእይዎ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ። ጴጥሮስ ብዛዕባ እቲ ተሰቕለ የሱስ ክርስቶስ ሰቢኹ። ጳውሎስ ብዛዕባ እቲ ተሰቕለ የሱስ ክርስቶስ ሰቢኹ። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ካልኣይ ምዕራፍ፣ ብዘይካ እቲ ተሰቕለ ክርስቶስ ካልእ ከም ዘይፈልጥ መደብኩ ኢሉ። ጴጥሮስ ከ ኣብ ራብዓይ ምዕራፍ ግብሪ ሃዋርያት ቁጽሪ 12፣ ኣብ ትሕቲ ሰማይ ብኡ ክንድሕነሉ እንኽእል ካልእ ስም ወላ ሓደ የለን፣ ብስሙ ሕድገት ሓጢኣትን ምድሓንን ከም ዘሎ ንዛረብ ኣለና። እሞ እዞም ኩሎም እናመስከሩ መምህርካ ኣገልጋሊኻ ካልእ ዝዛረብ ተኾይኑ መን እዩ ጥዑይ? ፍረድ ባዕልኻ፣ ፍረድ ባዕልኺ፣ ፍረድ። ካብኡ ተረፈ እናፈለጥካ ከም ዘይፈለጥካ ትኸውን። ከዕውረካ እዩ እግዚኣብሔር፣ ከጥፍኣካ እዩ እግዚኣብሔር፣ ከጥፍኣካ እዩ። ነቲ ሓቂ ሂቡካ እንተ ኣቢኻ ሓሶት ኢኻ ትጽበ ዘለኻ ማለት እዩ። ነቲ ብርሃን ሂቡካ እንተ ኣቢኻ ጸልማት ኢኻ ትደሊ ዘለኻ ማለት እዩ። ነቲ ህይወት ሂቡካ እንተ ኣቢኻ ሞት ኢኻ ትደሊ ዘለኻ ማለት እዩ። ምርጫኻ እዩ። ሞትን ህይወትን በረኸትን መርገምን ኣብ ቅድሜኹም ቀሪበልኩም ኣለኹ፣ ሕረዩ ኢልዎም ኣብ ዘዳግም ምዕራፍ 30 ካብ 11 ክሳብ 15። ሕረ፣ ሕረይ። ኣነ ግና ኣብለካ ኣለኹ ኢሉ ህይወት ሕረ ኢሉ እግዚኣብሔር ይመኽረካ። ኣብኡ እቲ ዘዳግም ምዕራፍ 30 ኣሎ። ሕረታ፣ ሕረይ፣ እግዚኣብሔር ይመስገን። ህይወት ሕረ። እሺ፣ እሞ ብዙሕ ሰዓን ብብዙሕ መንገድን ኢሉ ዕብራውያን። እንታይ እዩ ብዙሕ መንገድን ብዙሕ ሰዓን? ሆሴዕ ምዕራፍ 13 እንታይ ድዩ ኢሉ? ካብቲ ብዙሕ ብነቢያት ክዛረብ ከሎ ሆሴዕ ምዕራፍ 13 ነንብቦ እስከ። ካብቶም ንኣሽቱ ነቢያት ኢልና ዓንተቦይ ጥቕስናዮ። ሆሴዕ ምዕራፍ 13 ቁጽሪ ምዕራፍ 12፣ ይቕሬታ፣ ቁጽሪ 10። ሆሴዕ ምዕራፍ 12 ቁጽሪ 10። ንነቢያት ከዓ፣ ብነቢያት፣ ንነቢያት ከዓ ተዛረብኩ። እግዚኣብሔር ይዛረብ ዘሎ። ንነቢያት ከዓ ተዛረብኩ፣ ራእይ ድማ ኣብዛሕኩ። ብራእይ ብነቢያት ገይረ እውን ምስላታት ነገርኩ። ምስላታት ብነቢያት ቃል ተዛሪቡ። ካልእ ከ ራእይ ገይሩ። ሳልሳይ ከ ምስላታት ገይሩ። ሰምዕ ግን ተሳኢኑ። ብብዙሕ መንገዲ፣ ብዙሕ ሳዕ፣ ብብዙሕ መንገዲ፣ ብዙሕ ሳዕ ከየቋረፀ። ኤርምያስ ክንደይ ዓመት ተነቢዩ ንደቂ እስራኤል? 23 ዓመት ከየቋረፀ። ኤርምያስ፣ ኢሳያስ ዘመኖም ሙሉእ ክዛረቡ፣ ሕዝቅኤል ዘመኑ ሙሉእ፣ ሆሴዕ ካብታ ጸውዖ ዘመኑ ሙሉእ፣ ኣሞጽ ካብታ ጸውዖ ዘመኑ ሙሉእ፣ ሙሴ 40 ዓመት ንደቂ እስራኤል። ሕዝን እዩ። ሰብ ኣይሰምዕን እዩ። ሰብ ኣይሰምዕን እዩ። ስለዚ ከም ጽላሎት ኮይኑ ጸንሐ። ኣብ ብሉይ ኪዳን ብዙሕ ኣሎ። የሱስ ክርስቶስ ኣብ ብሉይ ኪዳን ክትረኽቦ ክትኽእል ኢኻ። ኣብ ቆሎሴ ከነንብብ ከለና ክደግሞ መታን ክትዝክርዎ፣ ግዜ እኳ እንተዘየለ ግን ምድጋሙ ድማ ኣገዳሲ ስለ ዝኾነ ዛረብ ኣለኹ። ኣብ ምዕራፍ 2 ቁጽሪ 16፣ 17 ክርስቶስ ብዛዕባ ምድሓና ኩሉ ፈጺምዎ እዩ። ዝውስኽ ኣይግብኦን እዩ፣ ዝንኪ ኣይግብኦን እዩ ኢልዎ። ንሱ ፈጺምዎ እዩ ኢልዎ። ምዕራፍ ካልኣይ መልእኽቲ ጳውሎስ ናብ ሰብ ቆሎሴ ካልኣይ ምዕራፍ ካብ 8 ኣንብብዎ ክሳብ 17። ከም ናይ ክርስቶስ ዘይኮነ፣ እታ ስማዕ፣ ስምዕቲ ናይ ክርስቶስ ዘይኮነ፣ ዝኾነ ወፃኢ ካብ ክርስቶስ ዝዝረብ ዘበለ ስንክሳራት፣ ገድልታት ብዛዕባ ክርስቶስ ኣይዛረብን እዩ። ኖ። ተኣምራታት ኖ። ከም ናይ ክርስቶስ ዘይኮነስ ብልማድ ሰብ ከም ምህሮ ቁልዕነት እዚ ዓለም እዚኣ ብጥበብ ዓለምን ብኸንቱ ምጥባርን ሓደ እኳ ከይማርኽኩም ተጠንቅቁ። ኣብኡ ኣብ ክርስቶስ ማለት እዩ ብዘሎ ምልኣት መለኮት ብስጋ ሓዲርዎ እዩ። ኣምላኽ ዝሓደሮ ወይ ድማ መለኮት ዘለዎ ክርስቶስ ይመጺና። ስጋ ለቢሱ መጺኡ። ክርስቶስ ኣምላኽ እዩ። ሓዲርዎ እዩ እሞ ንሱ ርእሲ ኩሉ ሕልቅነታትን ስልጣንን እዩ። ንስኻትኩም እውን ብእኡ ሙሉኣት ኮይንኩም ኣለኹም፣ ተመሊእኩም ኣለኹም፣ ፈጺሙኩም እዩ። ንሱ ተግባርኩም ኩሉ ወዲእዎ እዩ ኢሉ ካብ 11 ክሳብ 15 ምስ ተንስአ ኣፅዋሮም ገፊፉ ነቶም ዝሕይሉና ዝነበሩ ናይ ዲያብሎስ ኣገልገልቲ ኣፅዋሮም ከም ዝገፈፈ ምስ ተዛረበ ደጊም ኢሉ 16 ብብልዕን መስተን ኣብ ብሉይ ኪዳን ብልዕን መስተን ነይሩ ኣብ ቤት መቕደስ ወይስ ብምብዓል በዓላት፣ ብዙሕ ዓይነት በዓላት። ሰንበት በዓል እግዚኣብሔር እዩ። ኣክንዲ ሰንበት ክርስቶስ ተሰኪዩ ኣበይ ንረኽቦ? ዘሌዋውያን 23 ሰናብተይ ሓሉ ናይ እግዚኣብሔር ሰንበት እዩ ዝብል። ሰንበት ሕጂ መን እዩ? ኣክንዲ ሰንበት ኮይኑ ዝመፀ። ሰንበት እንታይ ትገብረሉ? ተዕርፈሉ። ኣቶም ኩልኹም እትፅዕሩን ፀር ዝኸበደኩምን ኣነ ክዕርፈኩም ናባይ ንዑ ኢሉ ማቴዎስ 11:28። እቲ ዕረፍቲ ሰንበት ዝነበረ ሲ ሰብ ካብ ፃዕሩ ዝዓርፈሉ፣ ካብ ሓጢኣት ዘዕርፈና፣ ካብ ጾር ሕጊ ዘዕርፈና ብጸጋ ምድሓን ከም ዘሎ ይዛረብ ኣሎ። ኣቶም ኩልኹም እትፅዕሩን ጾር ዝኸበደኩምን ኣነ ክዕርፈኩም ናባይ ንዑ። ሓርከ ጾረይ ቀሊል እዩ፣ ኣርዑተይ ከ ፈኩስ። ንነፍስኹም ዕረፍቲ ክትረኽቡ ትደሊ እንተኾንኩም ከዓ ካባይ ተምሃሩ። ኣበይ? ኣብቲ ጸጋ ኣምላኽ፣ ኣብ ኣምላኽ፣ ኣብ መንፈስ ቅዱስ ተወከሉ ኢሉ። ዘገርም እዩ። እሞ በዓል ፋሲካ ኸ ኣሎ፣ ክርስቶስ። በዓል ቅጫ ኣሎ፣ ዝበኹዐ ዘይትበልዓሉ። ድሕሪ ክርስቶስ ምቕባልካ ብዘይ መፀፀ በዓል ተብዕል። ቀዳማይ ቆሮንጦስ 5 ኢለኩም ብኣምሆይ። ድሓርከ በዓል ቀዳማይ እንዳእቲ ምውዝዋዝ ዝበሃል ኣሎ። መጀመርያ ደቂ እስራኤል ናብ ከነኣን ምስ ኣተው ቀዳማይ ዝበሰለ እኽሊ ስገም እዩ እሞ ሓንቲ ዕትርቲ ምፂኡ ይውዝውዞ። እንታይ? ትንሳኤ በኹሪ መንፈስ ክንቅበል ክርስቶስ ተንሲኡ። ብዛዕባ ክርስቶስ ይዛረብ እቲ ዝውዝወዝ። ድሓርከ በዓል 50 ኣሎ። ሸውዓተ ሰሙት በቒትካ እተብዕሎ። ኣብ በዓል 50 ከዓ ክርስቶስ ናብ ሰማይ ዓሪጉ መንፈስ ቅዱስ ሰዲዱ ብስመይ ዝሰዶ መፀናንዒ ኢሉ ክርስቶስ ንዕኡ ዝውክል ከዓ መንፈስ ቅዱስ ተወዲኡ። ድሕሪኡ ኸ ድሕሪ በዓል 50 ኸ እንታይ ኣሎ? በዓል መለኸት ኣሎ። መለኸት ክንፋሕ እዩ። ጎይታ ክመፅእ እዩ። እቶም ቅዱሳን ክእከቡ እዮም። ድሕሪ በዓል መለኸት ከ እንታይ ኣሎ? በዓል መዓልቲ ዕርቂ ኣሎ። ምስ ደቂ እስራኤል ክትዓረቕ እዩ። መንፈስ ጸጋን ምህለላን ክህቦም እዩ። ሕጂ እኳ ተዘይተቐበልዎ ድሕሪ ይብላ ኣለኹ መለኸት መዓልቲ ዕርቂ ዮም ኪፑር ኢሎም ዘብዕልዎ ዘለዉ ስጋ ሕጂ ክርስቶስ ቅድም መፂኡ ስለ ዘይተቐበልዎ ሕጂ ክቕበልዎ እዮም። እግዚኣብሔር መንፈስ ጸጋን ምህለላን ክሰደሎም እዩ እሞ ክንስሑ እዮም። ኣበይ ኣሎ እዚ? ዘካርያስ ምዕራፍ 2፣ ትንቢት ዘካርያስ ምዕራፍ 12፣ ይቕሬታ፣ ትንቢት ዘካርያስ ምዕራፍ 12። ድሓርከ በዓል ምትሕሳስ፣ በዓል ዳስ ዝበሃል ኣሎ። መዛዘሚ ናይ ኩሉ ክርስቶስ ጠቕሊሉ ይመፅእ እሞ መወዳእታ ይገብረሉ። ናይ 1000 ዓመት መንግስቲ ይጅምር። ኣበይ ትረኽቦ እዚ? ኣብ ናይ መፅሓፍ ሙሴ ዘሌዋውያን 23። ብዛዕባ ብብልዕን መስተን ወይስ ብምብዓል በዓላት ወይስ ብሰርቂ ወርሒ ወይ ብሰናብቲ ዝመፀ ሓደ እኳ ኣይፍረደልኩም። ስለምንታይ ዘይገበርኩም ዘይወሰኽኩም ኣይበልኩም። ስለምንታይ? እዚ ነቲ ዝመፅእ መን እዩ ዝመፅእ? ክርስቶስ ጽላሎቱ ኮይኑ ጸንሐ እዩ። እቲ ስጋ ግና ክርስቶስ እዩ። ድሓር ከ እንታይ ኢሉ? ሓደ እኳ ትሕትና ብዝመስል ብስግደት ንመላእኽትን ገይሩ ድማ ንሱ ኣብ ዘይረኣዮ ነገር ብዝመስል ስግደት ንመላእኽቲ ገይሩ ንሱ ኣብ ዘይረኣዮ ነገር እናተሓወሰ ብእምሮ ስግኡ ከምኡ ዝንፋሕ ድማ ካብቲ ዓሶ ዓወት ከይዝርፈኩም። ርኤ መልኣኽ ርኤ ራእይ ርኤ ተረኣያትኒ። ስማዕ፣ ክርስቶስ እዩ መጠቕለሊ። ሓሶት ርኤ ሓሊመ ተገሊጽለይ። ኬንያዊ ጽሑፍ ኣይትሕሰብ። ካብኡ ተረፈ ትስሕት። ሓደ እኳ ትሕትና ብዝመስል ብስግደት ንመላእኽቲ ገይሩ ንሱ ብዘይረኣዮ ነገር እናተሓወሰ። ገሊኹም ኣብቲ ነገር ከይረኣኹም እቲ ሓደ ርአ ምስ በለ ሕውስ። እቲ ዝረኣየ ካብ ባዕሉ፣ ካብ ኣእምርኡ ሰይጣን ዝረኣዮ ባዕሉ ክርስቶስ እዩ። ኩሉ ጥቕልል ኣቢልዎ መወዳእታ። ቀደም ኣምላኽ ነቦታትና ብዙሕ ሳዕን ብብዙሕ ምስላታትን ራእያትን ተዛሪቡ፣ ኣብዘን ዳሕሮት መዓልታት ግና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ተዛሪቡና እዩ እሞ ንሱ መዛዘሚ እዩ። ወዱ ልኢኹ እዩ ተወዲኡ። ብድሕሪኡ የለን ካልእ መልእኽቲ። ሓሶት እዩ ብድሕሪኡ ካልእ ዝመጽእ መልእኽቲ። እምበኣር ኣብ ሕጊ ሙሴ ኣብቶም ሓሙሽተ መጽሓፍቲ ቁጽሪ ዘይብሉ ብዛዕባ ክርስቶስ ተዛሪቡ ኣሎ። መጀመርያ ብሉይ ኪዳን ማለት እቲ ናይ ሕጊ ሙሴ ኣብ ሰለስተ እዩ ዝኽፈል። ሕጊ ጽድቂ ዝበሃል ኣሎ፣ እተን 10 ትእዛዛት፣ ሕጊ ሞራል ንሱ፣ ሕጊ ስርዓት ናብ ቤት መቕደስ ምስ ክህነት ናይ በዓል ኣሮን መስዋእትታት ዝገብርሉ፣ ሕጊ ህዝቢ ወይ ድማ ሲቪላዊ ሕጊ ዝበሃል ኣሎ ድማ ዝመሓደርሉ። እቲ ስርዓት ኣብ ቤት መቕደስ ዝነበረ ስርዓታት ብምሉኡ ብክርስቶስ ተተኪኡ። እታ ቤት መቕደስ ክርስቶስ ተኪእዋ። እቲ ውሽጢ ቤት መቕደስ ዝግበር ክርስቶስ ተኪእዎ። እቶም ካህናት በዓል ኣሮን ከ ሕጂ ንዘለኣለም ህያው ኮይኑ ዝነብር ካህን ኮይኑ ድማ ክርስቶስ ተኪእዎ እዩ። እግዚኣብሔር ተመስገን ይኹን። እምበኣር ኣብ ዘፍጥረት ቃል ኣምላኽ ካባኺ ዝውለድ ዘርኢ ነቲ ተመን ርእሱ ክጭፍልቕ ኢልዋ ንሄዋን። ክርስቶስ እዩ ንሱ። እግዚኣብሔር ተመስገነ ይኹን። ካሊእ ከ ኣብ ዘጸኣት ብዙሕ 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 ኣሎ። እግዚኣብሔር ተመስገነ ይኹን። ከምቲ ብኣምሆይ ዝበልኩኹም ማና ተዓቒሩ እቲ ቤት መቕደስ ንሱ ንዘለኣለም ዝነብር ክርስቶስ ስጋ ለቢሱ ዝመፀ፣ እቲ ካብ ሰማይ ዝመፀ እንጌራ ኣነ ኢልዎም ኣብ ወንጌል ዮሃንስ። ኣቦታትኩም ነቲ ማና በሊዖም ሞይቶም እዮም። እቲ ተዓቑረ ቤት መቕደስ ኣቐምጥዎ ዝተባህለ ምስክር ኣብቲ ውሽጢ ግና ንሱ ንዘለኣለም ዝነብር ክርስቶስ እዩ። ዘንጊ ኣሮን ኣብቲ ውሽጢ ነይራ። ኣሮን ሓሊፉ እታ ጠጥዐ ዘንጊ ኣሮን ኣብቲ ውሽጢ ቤተ መቕደስ ኣብቲ እግዚኣብሔር ዘለዎ ጠጢዓ ዝነበረት ግና ክህነት ናይ ክርስቶስ እዩ ዘመልክት። ስልጣን ናይ ክህነት፣ ክህንነት፣ ኣገልግሎት ናይ ክህንነት እዩ ዘመልክት። እግዚኣብሔር ተመስገን ይኹን። እቲ ጽላት ድማ ኢለኩም መጀመርያ ደቂ እስራኤል ነቲ ሕጊ በታ ቀዳመይቲ ትእዛዝ ጣዖት ኣይተምልኹ ዝተባሃሉ ከምልኹ ጸኒሖም ሕምሽሽ ኣቢሉ ክርስቶስ ነቲ ትእዛዛት እግዚኣብሔር ስለ ዘፍረስና ኣብ መስቀል ተሓምሽሹ ከም ብሓድሽ ተስዩ ከም ብሓድሽ እምበኣ ጸሪብካ ምጽእ እሞ ክጽሕፎ እየ ዝበሎ ሕጊ መንፈስ ህይወት ኮይኑ ክርስቶስ ብመንፈስ ቅዱስ ኣብ ውሽጥና ይቕመጥ። ካልኣይ ግዜ እዩ ነቲ ጽላት ጽሒፉ ቀሪቡ እምኒ ናብ እግዚኣብሔር ምስ ደየበ እግዚኣብሔር ጽሒፍዎ። ኣብቲ ውሽጢ ልብና ክርስቶስ ተተቐቢልና ሕጊ መንፈስ ህይወት ኣብ ውሽጥና ይሰርሕ፣ ይዛረበና፣ ግደፍ ይብለና ካብ ውሽጢ። እቲ ኣብ ብሉይ ዝነበረ ሕጊ ኣይፈረሰን። ሕጂ እውን ደልዲሉ ደኣ ኣባና ብውሽጢ ይዓዪ፣ ብረቂቕ ዝበለጸ። ኣይትዘሙ ዝበለ ኣይትመነ ክብል ከሎ ካብ ውሽጢ እዩ። እግዚኣብሔር ተመስገን ይኹን። ኣይትቕተል ዝበለ ካብ ውሽጢ ምቁጣዕ ሓጢኣት እዩ ይብለካ። እግዚኣብሔር ተመስገን ይኹን። ክንቅጽሎ ኢና። ዝወድሓንካ ዝወድሓንኪ። ኣሜን።